ካብ ሃገራት ተላዒላ ባሕርን ውቅያኖስን ኣቋሪፃ ብተፈጥሮና ብተዓደለት ናይ ኣፍሪቃ ውሽጢ ሃገር ብምኻድ ኣብኡ ንዝርከቡ መስደመሚ ፍጡራት ንምዕዛብ ኢላ ዝኸደት ካሚላ ኣብቲ ተመነየቶ ቦታ ብምብፃሕ በቲ ትልማ መሰረት ክትዘናጋዕ ጀሚራ እያ። ኮይኑ ግና ካሚላ ሃንደበት ገስጊሳ ካብ ድቃሳ ብምልዓል ምስቶም በፃሕቲ ዓድን ሒዝዎም ዘሎ ሰብን እኳ እንተነበረት ካብኦም ተፈልያ ግና ንብሕታ ጀግንነት ንምስራሕ ብምሕሳብ ናብ ጫካ ንብሕታ ንምኻድ ትውስን። ኣብዚ መፍራሐይ ቦታ ናብ ዝናብትን እናበለት ንእሽተይ ድሕሪ ምጓዓዛ ግና ብሰንብድ ቅልጣፈ ናባና መፀ ምስ ዝነበረ ገጅፍ ጎሬላ ዓይኒ ንዓይኒ ይራኸቡ እሞ ደኣ ኣብዚ ሓገዝ ይርከቦ የብዘይበሃል ጫካ ውሽጢ በዚ ጎሬላ ክብላዕ ኢላ ዝሓሰበት ካሚላ ኣካል ኣብ ጭንቃኣት እዩ። ኮይኑ ግና ስዒቡ ዘጓነፈ ነገር ዋላ ሓደ ክግምቶ ዘይክእልን መስደመምን መገረምን ኮይኑ ሓሊፉ እዩ። ነዚ መደብ ላይክን ሸርን ብምባል ናብ ኩሉ ንክባፃሕ ደገፍኩም ኣይፈለየኒ እናበልኩ ንዘለኩም ርእቶ እውን ኣብ ናይ ኮመንት ቦታ ግደፍለይ ክብል ፈቱ ናብቲ መደብ ካሕልፈኩም። እዚኣ በፃሒት ዓዲ ካብ ኣሜሪካ ናብ ኣፍሪቃ ተጓዓዘት መንእሰይ ካሚላ ካብቲ ዱር ዝመልኦ ጫካ ውሽጢ ካብቶም ሓቢሮማ ዝነበሩ ሰባት ተፈልያ ንብሕታ ናይ እግሪ ጉዕዞ ክትገብር ጀሚራ እያ። እዚ ናይ ቫንጎ እምባ ተባሂሉ ዝፍለጥ ቦታ ሰባት ኣትዮም ከቢድ ማህሰይቲ ዘእንግዱን ብሰላም ዘይምለሱሉ ቦታ ከም ዝኾነ ዋላ እኳ እንተፈለጠት ንሳ ግና ብዛዕባ እዚ ጉዳይ ፅፉፍ መረዳእታ ኣይነበራን። ካሚላ ኣብዚ መፍራሐይ ቦታ ናብ ዝናብትን እናበለት ውሽጣ ውሽጢ ንተወሰነ ራሕቂ ድሕሪ ምጓዓዛ ብዘሰንብድ ቅልጣፈ ናባና መፀት ምስ ዝነበረት ገጃፍ ጉሬላ ጎፍ ንጎፍ ይራኸባ። ኣብ ናይ ቲቪ ፕሮግራም ብዛዕባ ጉሬላ መፍራሐይ ታሪክ ትሰምዕ ከም ዝነበረት ምስ ዘከረት እውን ልባ ተንሳፊፉ ከምዚኦም ዓይነት እንስሳ ከመይ ገይሮም ልክዕ ከም ቆፅሊ ንናይ ሰብ ኣካል ከም ዝቆራርፅዎን ከመይ ከም ዝበልዕዎን ኣብ ሕልና እናሰኣለት እዚኣ ገጃፍ እንስሳ ምስ ቀረበታ ብፍርሓ ኣዝያ ተጨኒቃ እያ። ኣብታ መዓልቲ ንግሆ ገና ፀሓይ ቅድሚ ምሞቓ ካብ ሆቴላ ዝወፃትሉ ውሳና እናረገመት ትሕዞን ትጭብጦን ሲና እያ። ብዘይ ቀልባ ካብዚ ቦታ ንምርሓቅ ዋላ እኳ እንተፈተነት ኣብቲ መዓልቲ ወቂዑ ብዝነበረ ናይ ማይ ምኽንያት ክትወድቕ ገይርዋ እዩ። በዚ ምኽንያት እውን ኣብ ፀጋማይ እግራ ኣብ ቁርጭምጭሚታ ሓደጋ በፂሕዋ እዩ። እዚ ከቢድ ሕማም እውን ኣብ ቁርጭምጭሚታ እናተሰማዓ ስለ ዝነበረ ክትንቀሳቐስ ስለ ዘይከኣለት ኣብ መሬት ኮፍ ትብል። ኣብዚ ሰዓት እውን ኣብ ፊት ንፊታ እዛ ገጃፍ ጉሬላ ስለ ዝነበረት ክትሃድም ከም ዘይትኽእል ተረዲያ እያ። ካሚላ ኣብዚ ሕጂ ካብ ኩሉ ንላዕሊ ኣብቲ ንግሆ ተዋሂብዋ ዝነበረ መጠንቀቕታ ትዝክር እሞ ንዕኡ ብዘይምስማዓ ኣብዚ ሓደገኛ ቦታ ክትርከብ ምኽኣላ ኣዝዩ በሳጭዋ እዩ። ቀፂላ ግና እዚኣ ጎሬላ ቀስ ብቐስ ትፅጋዓ እሞ ንሳ እውን ብዝኸኣለቶ መጠን ክትሃድእ ፈቲና እያ። ነዞም ቱሪስት ሒዙ ዝነበረ ሰብ ብሃንደበት ምስ ናይ ጫካ እንስሳት ተተራኺብኩም ክትጎዩ የብልኩምን ኢሉ ተዛሪብዎም ስለ ዝነበረ ካሚላ ካብዚ ሕጂ ኣትያቶ ዘላ ሓደጋ ከመይ ኢላ ክትወፅእ ከም እትኽእል እናሓሰበት ተስፋ ቆሪፃ እያ። ብኡ ምኽንያት እውን ነቲ ዘጓነፋ ነገር ኩሉ ንምቕባል ኣሜን ኢላ ተላዒላ እያ። ኣብዚ መፍርሒ ተጓንፎ ውሽጢ ኮይና ከመይ ንርእሳ ክትህድእ ከም ዘለዋ እናሓሰበት ኣብቲ ናይ ጫካ መሬት ኮፍ ኢላ ብፍርሒ እናንቀጥቀጠት ክትበክት ትጅምር። ናብኣ ምኻድ ትገድፎ እሞ ትሚላ ምስ ተዓዘበታ ካሚላ ኣብቲ ቦታ ልክዕ ከም በረድ ደሪቓ ተሪፋ እያ። ካብኡ እውን እዛ ጎሬላ ተመሊሳ ምንቅስቓስ ካብ ትጅምር ግዜ ኣይተፀበየታን። እእዳዋ ካብቲ ገፃ ብምእላይ እውን ብልዑል ዝኾነ ድምፂ ናይ ብፁሕለይ ዓውታ ከተስምዕ ትጅምር። ነዚ ዝወዓለቶ እውን ኣብቲ ቦታ ዝንቀሳቐሱ ሰባት ክረክብ እኽእል ኢላ እኳ እንተነበረት ብዙሕ ከይፀንሐ ግና ድምፃ በቲ ንፋስ ከም ዝውሰድን ኣብቲ ገረብ ተዓፊኑ ከም ዝተርፍን ተረዲያ እያ። ወላ እኳ ክሰምዕ ዝኽእል ሰብ ከምዘየለ እንተፈለጠት ሕጂ እውን ኣብቲ ዘላቶ ኮይና ነዛ ጎሬላ ቅንዕ ኢላ ተጥምታ እሞ ክሳብ ሕጂ ወላ ሓንቲ ስለ ዘይገበረታ ንእሽተይ ተስፋ ይስምዓ። ምናልባሽ ድሕሪ እዚ ዕዱል እንድሕር ዳ ረኺበ ኣብዚ ቦታ ዝንቀሳቐሱ ቱሪስት ክሰምዑን እዮም ኢላ ስለ ዝሓሰበት ሕጂ እውን ከምቲ ናይ ፈለማ እእደዋ ንላዕሊ ብምግባር ዓውታ ክተስምዕ ትጅምር። ኣብዚ መጨነቓይ ሰዓት ዓውታኣ ዋላ እኳ እንተቐፀለት እዚኣ ጎሬላ ግና ናብኣ ክትፅጋዕ ትጅምር። ኣብዚ ሰዓት ካሚላ ካብቲ ዝነበራ ፍርሒ ብምውሳኽ ካብኣ ንምህዳም ከም ዘይትኽእል ብምሕሳብ ኣብዚ መሸገሪ ቦታ ንርእሳ ክትህድእ ትፍትን። ካብዚ ስዒቡ እውን እዚኣ ጎሬላ ብዝበለፀ ክትፅጋዓ ትጅምር። ካሚላ እዚኣ ገጃፍ ጎሬላ ክትሕዛ ምስ በለት እውን ክትገብሮ ትኽእል ነገር ብዘይምህላው ትሚላ ምፅባይ ምስ ጀመረት እዚኣ ጎሬላ ሃንደበት በቲ ትርኖ ቅልፅማ ካብቲ ዝወደቐቶ ልዕል ኣቢላ ትሕዛ። ካሚላ ኣብዚ ሰዓት ኣብያ ተዕሚራቶ እያ።
እዚኣ ጎሬላ ግና ወላ ሓንቲ ቅጭጭ እንከይበላ ኣብ ድሕሪታ ሒዛታ ትኸይድ እሞ ናበይ ትወስዳ ከም ዘላ ዘይትፈልጥ ካሜላ እውን ንክትሃድም እናፈተነት እያ ነይራ። ብድሕሪኡ ግና ዓቕማ ፈሊጣትን ብምባል ምስኣ ትኸይድ። ኣብቲ ድሓር እውን ናብ ሓደ በዓቲ በፂሐን እየን። ካብኡ እውን ናብ ውሽጢ ሒዛታ ብምእታው ኣብ መሬት ትገብራ። ካሚላ እውን ጎሬላ ዝደልይዎ ነገር ንኽትዝክር እናፈተነት እያ ነይራ። ንሳቶም ስጋ ድዮም ዝበልዑ ዋላስ ኣታኽልቲ ጨካና ድዮም ዋላስ ቦቕባቓት ንሰባት እንተረኺቦም ከመይ ይሃድኡ ዝብል ክትሓስብ እኳ እንተፈተነት ወላ ሓንቲ ግና ናብ ርእሳ ዝመጻላ ነገር ኣይነበረን። ካብኡ እውን እዛ ጎሬላ ገዲፋታ ናብ ላዕሊ ምስ ከደት ናብ ሓደ ፀጋዕ ትኸይድ እሞ ዝኸኣለቶ መጠን ንርእሳ ክትሓብእ ምስ ፈተነት እግራ ምስ መሬት ተላቲሙ ሓድሽ ቁስሊ ይፈጥር። ብምቕጻል እውን እዚኣ ጎሬላ ደረታ እናሃረመት ዓውታ ክተስምዕ ትጅምር። ኮይኑ ግን ኣብዚ ሰዓት ሓደ ነገር ተለዊጡ እዩ። ካሜላ እዚ መፍርሕ ነገር ኣብ ፈለማ ጨኒቕዋ እኳ እንተነበረ ወላ ሓንቲ ክትገብር ብዘይምኽኣላ ነቲ ኩነታት እናተዓዘበት ብምጽናሕ እዚኣ ጎሬላ ንዓኣ ንምህሳይ ወይ እውን ንምፍርራሕ እናፈተነት ከምዘየላ ተረዲኣያ። ኣርሒቓ እናተዓዘበታ እዚኣ እንስሳ ናብዚ ቦታ ሒዛታ ዝመፀት ኣብቲ በዓቲ ውሽጢ ጽላል ንኽትረክብን ማይ ንከይሃርማ ጥራይ ከም ዝኾነ ተዓዚባያ። ቀፂሉ እውን ናብቲ ፈሪሓቶ ዝነበረት ከቢድ ሓደጋ ከም ዘይተቓልዐትን እዚ ኩነታት ካብ ሕማቕ ናብ ዝሓሸ መገዲ እናኸደ ከም ዘሎን ቀፂሉ ድማ እዚኣ ጎሬላ ንክትሃስያኢላ ዝፈጸመቶ ከም ዘይኮነ ብምሕሳብ መወዳእታ የጸበቐለይ ብምባል እቲ ቐጻሊ ዝፍጠር ነገር ክትጽበ ትጅምር። ናይ ካሜላ ጸገም እተረድአት እዚኣ ጎሬላ ቀሲላ ናብ ደገ ኣፍ ትምለስ እሞ ኣብዚ ሰዓት ሓደ ናይ ዳህሳስ ጉጅለ ንዓ ኣይደለ ከም ዘሎ ተስፋ ዝገበረት ካሜላ ግዘ ከም ዝወስደሎም ግና ትፈልጥ እያ። በዚ በለበቲ ኣብዚ ሕጂ ወላ ሓንቲ ጸገም የለን። ምክንያቱ እውን በቲ ተፈጥሮ ኩነታት ልባሃድዩ እዩ። ኣብ ወዲ ሰብን ናይ ጫካ እንስሳን ዘሎ ገደብ ክንዲ ትዝኣክል ዝረሓቐ ከም ዘይኮነ ተረድአት ካሜላ ኣዝያ ተሓጒሳያ። ድሕሪ ብዙሕ ናይ ተስፋን ጽንዓትን ንድሓር ኣብ መጨረሻ ናይ ህይወት መድሕን ኣባላት ኣብ ካሜላ ኢድ ብዘሎ ጂፒኤስ ተመሪሖም ናብቲ ዘላትሉ ቦታ በፂሖም እዮም። ካሜላ እውን ልክዕ ንዕኦም ምስ ረኣየት ኣዝያ ተሓጒሳያ። እቶም ናይ ድሕንነት ሰባት እውን ኣብ ቁርጭምጭሚታ በፂሑ ዝነበረ ሓደጋ ካሕዊላ ይጅምሩ። ነዚ ኩነታት ትዕዘብ ዝነበረት እዚኣ ጎሬላ እውን ብጸጥታ ናብ ድሕሪት ክትከይድ ትጅምር። ካብኡ እውን እዚኣ ጎሬላ ናይዛ ሰብ ድሕንነት ምስ ረኣየት ክትጓዓዝ ትጅምር እሞ ነዚ ተዓዘበት ካሜላ ኣዝያ ልባ ትትንከፍ። ስዒቡ እውን ካሜላ ናብ ሕክምና ተወሲዳ ዝግባኣ ነገር ድሕሪ ምውሳዳ ሙሉእ ንሙሉእ ሓውያ ካብ ኣፍሪቃ ናብ መረበታ ኣሜሪካ ትምለስ። ኣብኡ እውን እቲ ስሩዕ ዝኾነ ህይወታ ዝቐጸለት ካሜላ እቲኣ ናይ ጫካ እንስሳ ዝገበረትላ ውዕለታ ንሒደት ሰከንድ እውን ኣብ ርእሳን ከይጠፈ ኣብ ዝቕጽሉ ዓመታት ብዙሕ ግዜ ምስ ናይ ኣፍሪቃ ጎሬላታት ዝገበረቶም ዑደት ንሰባት ክትዛረብ ጀሚራያ። ኣብ ጫካ ውሽጢ ብዝርከቡ እንስሳትን ሰባትን መንጎ ሰፊሕ ኣፈላላይ እኳ እንተሃለወ ኩል ግዜ ንሰባትን እንስሳን ብሓደ ዘራኽብ እዚኡ ተባሂሉ ክግለጽ ዘይክእል ፍሉጥ ተፈጥራዊ ረኽቢ ከም ዘሎ ተኣምን እያ። ወላ እኳ ካሜላ ኣብ መላእ ዓለም ብምንቅስቓስ ተፈላለዩ ምስ ደመምቲ ነገራትን ተተዓዘበት ምስ ተብ ኣፍሪቃ ገጢምዋ ዝነበረ ተጓንፎ ግና ዝወዳደር የለን። እዚ ዑደት እውን ንብዙሓት ሰባት ዘገረመ ንዓኣ ድማ ኣብ ህይወታ ሙሉእ ዘይትርስዖን ኣብ ተፈጥሮ ዓቢ ተስፋ ክትገብር ዝገበራ ኮይኑ ሓሊፉ እዩ። ንስኹም ከ ንዘለኩም ርእቶ ኣብ ናይ ኮመንት ቦታ ግደፍሉ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ፈቱ።